نسو أو وشت اسمه كفلي بمسترن سلطان سفسم تكباريو حبر السب كم نوري وطرو علم دما كم تراناي سمعت مزحاليات ريو ازي ماستربيشن ويدما بلمودا قلالسا سيغاي بال بزح السبات ازي الزعبا نايودات راي مسلوم اتحققن نخلتي صوتا زملكتيو سيغا موقع سقم زلو اكوان تزيكونه عاون حالفو مسناي فيجوال مناغاهاتات ويدما بورنوغرافيك تحاس كولغن نبهارياوي فوراوي ركوكمن نايوم ركوزتركمن زلمس عبي حادقا كخون يغليو اتتكبار مستودة نحدة سكنتا صنح حيال حاقوس بهاندبت او عميق نايبادن السمعيتي يزغير سلمنت اي حاقوسنا دحر اتتكبار تفاقات نقسم عنا زقبر سلمنت ايكا إذا حاد سيرني حاقوس موت نبوزحات مناسيات او نايول في مساود يازقتوهم لومي او اندروميدا مايند نزب محاورسو كم نوري زرعي قندما كزرار بولو زي دفرلو موزحاتو من اسي بزول في نغتقع زقبر من قلتاتن مفتحيون بساينساوي مصنعتاتن سنو امرو عمقوتن مسارت كيرنا كنفتشينا كسامو وداتا فيديونا مساي صنحو فلما قن بيتسب اندروميدا مايند نمخان ساسكرايب ورو دكتور أندرو هوبرمان أمسنا عطو خمس قلصو عنقولنا بتفترو ريوارد ويدما شلماز فوتو فطريو ماستربيشن ويدما سيغان بعلو ساقم زيكونس نمنتاي كم اتقور ايو اتميشتر زلو كند منقالي مغنياتات سيغا زبالوما ازم السعوية قداماي چنكت سب زعوا مساي سراح تمرت ويدما زمدناتات كيچن اكلو أمرو كابتن چنكت نحاصر غزيان مدام قلت في سخونه حاجوس يدليو سيغا دما كم حدا قلت في مفتحي كرأي خليو كالاي سمعتاوي كانزا مفللاي منصاق نايسفوت وسموت كغاتم كلو ويدما سمعتاو قوسلي انت غاتم قل سبات نتقانزا نمرسع نابز بهاري خديوم سالساي رأسة أمانت نرسوم زي أبولو ويدما واقع كم زي بلوم السمع مسابات بحاصر قزي السمعيت حقوسن مرققعن نمركب نابز تقبار كزوتوري خليوم روعاي دقاس مسان بزح السبات ليتك دقسو انت تتقيمم بسلكم كساوتي جمرو إذا دما نابورنوغرافن ماستربيشنن كمرحومي خليو عمشاي محاوراوي مفللاي كابا عروتي سدرابيت ويدما محاوراو نطفتات رحيقو زنبرسه بزح غزي بينو سلازخونه اتول فكعبي عدلو يوسخ شارشاي تفتراو صتاوي دليت እዚ በዓሉ ጸገም አይኮነን በፍላይ ኣብ ኢዋን መንሳይነት ናይ ሆርሞን ለውጥ ምክንያት ጾታው ድሌት ይውስኽ እዩ እቲ ድሌት ግን ፖርኖግራፍን ዝደጋገም ልምድን ምስተሓዋወሰ ናብ ወልፊ ይቕየር ይኽእል እዩ ሻውዓይ ፖርኖግራፊ ምስልታት ብቐጥታ ምርካብ ኣብ ዘመናዊ ስልክታትን ማሕበራዊ ሚድያን ጾታዊ ርክብ ምስልታት ብቐሊሉ ይርከቡ እዮም እዚ ድማ ኣብ ኣእምሮ ዝደጋገም መነቃቕሒ ብምፍጣር እቲ ባህሪ የጠናኽሮ ሻምናይ ልምዲ مجمرتا بچنكت ويدما بمثل تشاوز جمر تكبار صنيحي أمره كم أوتوماتيك ملاش غير سب كي تردو أفولي ساعات ويدما فولي بوتا تمساسال بهارك دقاقم يجمر دكتور أندرو هوبرمان كمزولو حنقولنا يتبول كزغورنا يتكبارن يتمس حقنيا سب انغورو ركبن بستفلالي كيميكالاو قانقوا يوز ترجمو أو إيوان حقنيا طوعي ركب وأمرخا أوكسيتوسينن برولاكتينن زبهالو نايفوري متأسسارن ملوء عقبتن هرمونات يرجيو እዚ ድማ ንስምዒታዊ ቅርበትን ኣእምሮአዊ መርግጋዕን ይሃንጽ ሴጋ ምስ ፖርኖግራፊ ተደሚሩ ኩሉ ግዜ ክካየድ ከሎ ግን ኣእምሮና ዘይነጽፍ ዓብይ ናይ ዶፓሚን ማዕበል ይፍጠር እዩ እዚ ልዑል ማዕበል ነቲ ንቡር ናይ ኣእምሮና ዶፓሚን መዐቀኒ የውርዶ ውጽኢቱ ድማ ከቢድ ናይ ዶፓሚን ውድቀት የምጽእ እዚ ማለት ድሕሪ እቲ ሴጋ ቀልጢፉ ዓሚቕ ናይ ሓዘን ጣዕሳ ጽምዋን ባዶነትን የስዕብ እዚ ግን በባህሪ አተዓብያን ልምድናን መጠን ናይ ትጽልዋ ደረጃው ክፈላለ ይኽእል እዩ ኩሉ ግዜ ሴጋ ወይ ድማ ኣዝዩ ፍሉይ ዝኾነ ናይ ምልማድ ኣግባብ ምጥቃም ኣብ ሓቀኛ ጸታዊ ርክብ ናይ ስምዒት ወይ ድማ ዕግበት ኣፈላላይ ለውጢ ከምጽእ ይኽእል እዩ ኣእምሮ ናይቲ ወዲ ብሴጋ ሙቃዕ ዝረኽቦ ዘይተፈጥራዊ ሓያል ጸቕጢ ወይ ድማ ፍሪክሽን ጥራይ ምስል ልምድ ምስ ጓል ሓቀኛ ርክብ ክገብር ከሎ ተመሳሳሊ ደረጃ ናይ ምልዓል ስምዒትን ዕግበትን ንምርካብ ይጽገም እዩ እዚ ድማ ኣብ ኢዋን ጸታዊ ርክብ ቀልጢፍካ ስምዒት ናይ ምፍሳስ ወይ ድማ ነዊሕ ዘይምጽናሕ ናይ ምስልቻው ጸገም ክፍጠር ይኽእል እዩ
ማስተርቤሽን ብቀጥታ መኻንነት ኣየስዕብን እዩ እንተኾነ ግን ተደጋጋሚ መፍሳስ ዘርኢ ንግዚኡ ቁጽሪ ወይ ድማ መጠን ዘርኢ ክቕንስ ስለ ዝኽእል ኣብቲ እዋን ህጹጽ ናይ ምውላድ ስጉምቲ ዕንቅፋት ይፈጥር እዩ እዚ ጸገም ኣብ ደቂ ተባዕትዮ ጥራይ ዝተሓጸረ ዘይኮነስ ኣብ ደቂ ኣንስትዮ እውን ዝረአ እዩ ሳይንሳዊ መጽናዕታት ከም ዝሕብርዎ ደቂ ኣንስትዮ ልክዕ ከም ደቂ ተባዕትዮ ተፈጥራዊ ናይ ስምዒት ኣፋፍነት ስለ ዘለወን ብተመሳሳሊ መንገዲ ናይ ሴጋ ወልፊ ተጋላጽነት ከጋጥመን ይኽእል እዩ ኣብ እዋን ጾታዊ ርክብ ዕግበት ኣእምሮ ከም ዶፓሚን ኦክሲቶሲንን ከምኡውን ፕሮላክቲንን ዝኣምሰሉ ኬሚካላት ይለቅቕ እዩ እንተኾነ ግን ሓንቲ ጓል ነዚ ተግባር ክትዘውትር ከላ ዝበለጸ ቁልጡፍ ስምዒት ንምርካብ ዝተፈላለዩ ሓያላት ኤሌክትሮኒክስ መሳርሕታት ወይ ድማ ቫይብሬተርስ ወይ እውን ሓያል ናይ ማይ ጸቕጢ እትጥቀም እንተኾይና እቶም ኣብ ኣካላ ዘለዉ ኣዝዮም ተኣፈፍቲ ናይ ስምዒት መትንታት በብቅርቡ ይለምሱ እዮም ውጽኢቱ ድማ ምስ ሓቀኛ መጻምድታ ተፈጥራዊ ርክብ ክትገብር ከላ እትርክብ ነቲ ምስቲ መሳርሕ ዝለመደቶ ሓያል ትርታ ክትክእ ስለ ዘይኽእል ፍጹም ዕግበት ክትረክብ ኣይትኽእልን እያ እዚ ድማ ኣብ ናይ ዕለታዊ ህይወት ትኹረት ስምዒታዊ ዕግበት ወይ እውን ኣብ ጾታዊ ርክብ ኣገባብ ለውጢ ከስዕብ ይኽእል እዩ እዚ ጸገም ዘይምለስ ወይ ድማ ዘይፍታሕ ኣይኮነን ብቑኑዕ ርድኢትን ትዕግስትን ሓገዝ ናይ ስርዓት ምሕደራ ስምዒት ክረክብ ከሎ ኣብዚ ወልፊ ዝተሓለ ሰብ በዞም ቀጺሎም ዘለዉ መፍትሕታት ናብ ንቡር ህይወቱ ክምለስ ይኽእል እዩ ቀዳማይ ናይ 9 መዓልቲ ሕጊ ምትግባር ኣእምሮኻ ካብ ወልፊ ንክላቐን ነቶም ናይ ዶፓሚን መተሓላለፍቲ መትንታት ንምሕዳስን ፍጹም ካብ ሴጋን ተዛማድቲ ተግባራትን ን9 መዓልትታት ረሓቕ ኣእምሮኻ በዓሉ ብቐስታ ክሕደስን ነቲ ናይ ሓጎስ መዐቀኒኡ ናብ ተፈጥራዊ ደረጃ ክምለስን ይኽእል እዩ ካልኣይ ንማዕበል ስምዒት ምስጋር ናይ ወልፊ ድልየት ክመጽእ ከሎ ከም ማዕበል ባሕሪ እዩ ኣብ መብዛሕትኡ ግዜ ካብ 10 እስካብ 30 ደቂቕ ጥራይ ዝጸንሕ ሓይሊ ኣለዎ እዚ ማዕበል ክመጽእ ከሎ ኣይትቃለሶም ኣይትፍራሕዮ ብትዕግስቲ ክሓልፍ ፍቐደሉ እዚ ማለት ድልየት ክመጽእ ከሎ ምስኡ ምቅላስ ወይ ድማ ምስሓብ ኣይትፈትን ክሓልፍ ኢልካ ብትዕግስቲ ተጸበየ ኣብዚ ግዜ ካብ በይንኻ ምዃን ከተርሕቕ ፈትን ናብ ሰባት ተጸንበር ወይ እውን ኣእምሮኻ ብስራሕ ውጥሮ ሳልሳይ ሓይሊ ምغያር ናይ ጾታ ሓይሊ ዓብዪ ናይ ተፈጥሮ ጸዓት እዩ ዶክተር አንድሮ ሁበርማን ከም ዝመኽሮ ነዚ ሓይሊ ኣብ ክንዲ ምብኻን ናብ ከቢድ ጂም ስፖርት ስራሕ ሓደሽቲ ክእለትን ንምምሃር ክትቕይሮ ከለኻ ኣብ ህይወትካ ዘይፍንቀል ተመስጦ ክህልወካ እዩ ራብዓይ ድሕነት ኣብ ዘለዎ ከባቢ ክትከውን ኣለካ ስልክኻን ኮምፒተርካን ከሕማቕ ትሕዝቶታት ዘርሕቕ ጻዓነሎም ብፍላይ ድማ ስልኪ ሒዝካ በይንኻ ናብ ዓራት ኣይትሰቐል ዓራት ናይ ድቃስ ቦታ ጥራይ እዩ ሓምሻይ ጽቡቕ ማሕበራዊ ርክብ ምፍጠር ምስ ስድራቤት ኣዕሩኽትኻ ወይ ድማ ማሕበራዊ ጉጅለታት ምጽናሕ የድሊ ሻድሻይ ኣእምሮኣዊ ምርግጋዕ ግበር ከም ሜዲቴሽን ጸሎትን ምስትንፋስን ዝበሉ ልምድታት ውሰድ ሻውዓይ ስፖርትን ኣካላዊ ምንቅስቓስን ኣዘውትር ከም ምጉያይ ጂም ምሕንባስ ዝበሉ ምንቅስቓሳት ኣዘውትር ሻምናይ ትርጉም ዘለዎ ዕላማ መናጽ ናይ ስራሕ ትምህርቲ ፈጠራ ወይ ድማ ህይወት ዕላማታት ኣቐምጥ ኣእምሮ ብትርጉም ዝመልአ ምስ ዝኸውን ናብ ወልፊ ዝኸይድ ዕድል ይንክዩ ተፈጥሮ ዝሃበትኩም ናይ ጾታን ፍቅራዊ ርክብን ሓይሊ ጥዑይ ህይወትን ሓቀኛ ስድራቤትን ክትሃንጽሉ ክቡር ህያብ እዩ እዚ ሓይሊ ኣብ ውሽጢ ጽምዋ ክፍሊ ብኮንቱ ኣይተባኽንዎ እዚ አንድሮሜዳ ማይንድ እዩ ነፍስኩም ፍለጡ ህይወትኩም ድማ ትርጉም ያለዎ ቪዲዮና እንተፈቲኩሞ ድጋፍኩም ክትገልጹ ላይክ ሼር ሳብስክራይብ ምግባር ቤተሰብ አንድሮሜዳ ማይንድ ኩኑ